ከባቢ ፊጋ ሳፋሪ ኣስቱ ብምሉእኩም እቶም ትድውሉለይ ክትምዝገቡ ትደልዩ ዘለኹም ወይ ከዓኒ ካልኦት ቪዲዮግራፊ፣ ፎቶግራፊ እንታይ ፍልልዩ ወይ ከዓኒ ቪዲዮ ኤዲቲንግ እንታይ እዩ እትብሉኒ ሰባት ኣፍልጦ ዘይነበረኩም ስፍሕ ዝበለ ኣፍልጦ ንክትረኽቡ ኣብ ሮሳ ቪዲዮ ፕሮዳክሽን ኣብዛ ጽሒፈልኩም ዘለኹ ዩቲዩብ ቻነለይ ብምእታው ማለት እዩ። ናይ ቀዳማይ ዙር ዝሰርሕዎ ስራሕ ስለ ዘሎ እሶም እንታይ እዮም ኣፍርዮም ወይ እንታይ ዓይነት ኣብ ውሽጢ 12 መዓልቲ እንታይ ዓይነት ብቕዓት እዮም ኣፍርዮም ኣቲና ክንፈርድን ክንምዝንን ንኽእል እዩ። ተረዲኹምኒ? ሓደ ሰብ 12 መዓልቲ ኣከታቲልካ ምሂርካዮ እንታይ ሒዙ ወፂኡ ኣሎ ብዝያዳ ንምፍላጥ ኣብኡ ኣቲኹም ቸክ ክትገብሩ ትኽእሉ ኢኹም። ፕላስ እዛ ናተይ ዩቲዩብ ቻነል ዝበዝሐ ግዜ ውሑድ ሳብስክራይብ ግዳሃልይዋ ኮይኑ ዝበዝሐ ግዜ ሰብ ሮሳ ቪዲዮ ፕሮዳክሽን ኢሉ ሰርች ኣብ ዝገብረሉ ግዜ ሮስ ትብል ዳብል ኤስ ዘላታ እያ ትመፀኩም ዘላ። ስለዚ ኩላትኩም ሮሳ ቪዲዮ ፕሮዳክሽን ኢልኩም ብምፅሓፍ ነታ ኣብ ታሕቲ ዘላ ናይ ሰርች ባተን ንዓ ምስ ተንከፍኩማ ቀጥታ ናብ ናተይ ዩቲዩብ ቻነል ከተእትወኩም። ተዘይኮይና ኣብ ዘለዎ ኖርማል ሮሰስ ጥራሕ ብዝበለትኩም ናብኣ ተኣቲኹም ናብ ካልእ ቻነል ትወስደኩም ስለ ዘላ እዚኣ ተኣረሙላ። ኣስተውዒልኩም ኣቲኹም ኣብታ ቻነለይ ሳብስክራይብ ብምግባር ዝሰርሕዎ ስራሓት ኣብ ዩቲዩብ ቻነለይ ብምእታው ሳብስክራይብ ብምግባር ተሓባበሩኒ። ከም ተወሰኽቲ ነገራት ከዓኒ ኣስቱ በቃ ተሓባበሩኒ ኢኹም። ስለዚ ሮሳ ቪዲዮ ፕሮዳክሽን ብምባል ኣብ ኩሉ ፕላትፎርም ክትረኽቡኒ ትኽእሉ ኢኹም። እቶም ክትመሃሩ እትደልዩ ከዓኒ ከባቢ ፊጋ ሳፋሪ ዘለኹም መጻኹ፣ መጻኹ ከባቢ ፊጋ ሳፋሪ፣ ፊጋ ሳፋሪ ኣራብሳ ዝፍርቂ ብኡ ዘለኹም ዋቴቨር ቦታ ዘለኹም ብምሉእኹም መጻኹኹም ሮሳ ሓውኹም ናባኹም ገጸ ኣብ ቀጻሊ ሰሙን ኩላትኩም ሮሳ ኢልኩም ብምድዋል በዚ ዝተሓዝ ዘሎ ቴሌፎን ደዊልኩም ክትምዝገቡ ክሕብረኩም ፈቱ። ምዝገባ ጀሚርና ኢና። ብሰላም ምጹ። Thank you.